ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰንበት 17 መጋቢት ምሸት ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ማክዳ ሓጎሴ ብቐንዲ ነጥብታቱ ክፍልም። ኣብ ሆስፒታል ዓዲ ቀይሕ ወፍሪ ሕክምና ዓይኒ ተኻይዱ። ሓረስቶት ንኡስ ዞባ ሻምብቆ መስኖኣዊ ልምዓት ንምምዕባል ደገፍ ሓቲቶም። ኣብ ሳዋ ንሃገራዊ ፈተና ካልኣይ ደረጃ ዝምልከት መብርሂ ተዋሂቡ። ዕጡቓት ወገናት ንወተሃደራዊ መዓስከር ማሊ ኣጥቂዖም። ኣብ ኢንዶኔዥያ ብሓደጋ ዕልቕልቕን ምህማም መሬትን ብውሕዱ 70 ሰባት ሞይቶም። ሩስያን ሰሜን ኮርያን ንዲፕሎማስያውን ቁጠባውን ዝምድነአን ከደንፍዓ ተረዳዲአን። ዝርዝራት ዜና። ኣብ ሆስፒታል ዓዲ ቀይሕ ናይ ምርኣይ ጸገም ንዘለዎም ብምልላይን ንምሕካሞም ከምኡውን ኣብ ክንክን ዓይኒ ክግበር ዘለዎ ጥንቃቐ ንምስትምሃር ዝዓለመ ወፍሪ ተኻይዱ። በዚ መደብ ካብ ንኡስ ዞባታት ሰንዓፈ፣ ዓዲ ቀይሕ፣ ደቀምሓረ፣ ሰገነይቲ፣ ማይ ዓይንን ጾሮናን ዝመጹ 3500 ዜጋታት ከም እተመርመሩ ኣብቲ ሆስፒታል ሓኪም ዓይኒ ነርስ ኣኽሊሉ ዛይድ ሓቢሩ። ኣብቲ ወፍሪ ንገለ ኣብ ሆስፒታል ዓዲ ቀይሕ፣ ንገለ ድማ ኣብተን ንኡስ ዞባታት ብምንቅስቓስ ኣገልግሎት ከም ዝሃብዎም ጠቒሱ፣ ን1300 መድሃኒት ከም እተኣዘዘሎም፣ ን85 መጥባሕቲ ዝተተኽለ ጸጉሪ ዓይኒ ከም እተገብረሎም፣ 300 ከኣ መጥባሕቲ ሓበላ ስለ ዘድልዮም ቆጸራ ከም እተዋህቦም ኣብሪሁ። ኣብተን ንኡስ ዞባታት ሕማም ትራኮማ ኣብ ደሓን ኩነታት ከም ዘሎ ዝሓበረ ነርስ ኣኽሊሉ፣ መነጽር ዓይኒ ንዘድልዮም ብነጻ ከም ዝዕደሎም ገሊጹ። ተገልገልቲ ብወገኖም እቲ ወፍሪ ኣብ ርእሲ እቲ ጸገሞም ንምፍላጥ ዝገበረሎም ሓገዝ፣ ካብ ሕማም ዓይኒ ንምክልኻል ዝሕግዞም ኣገዳሲ ኣስተምህሮ ከም ዝረኸብሉ ኣብሪሆም። ሓረስቶት ንኡስ ዞባ ሻምብቆ መሬቶም ዝግባእ ጻዕሪ ምስ ዝግበረሉ፣ ዝተፈላለየ ኣዝርእቲ፣ ኣሕምልትን ፍረታትን ክለምዓሉን ምእኩት ምህርቲ ክሕፈሶን ከም ዝኽእል ገሊጾም። እንተኾነ ግን፣ ዘካየድዎ መስኖኣዊ ልምዓት ንምምዕባል ናይ ማሽነርን ካልእ መሰረታዊ ጠለባትን ከማልኣሎም ይሓቱ ኣለዉ። ወኪል ኤሪና ኣካል መብራህቲ ተወሳኺ ጸብጻብ ኣለዎ፣ ኣዲብ ዓብዱ ከቕርቦ እዩ። ኣብ ንኡስ ዞባ ሻምብቆ ወሰናስን ሩባ ጋሽ ዝሰላሰል ዘሎ ንጥፈታት መስኖኣዊ ልምዓት ብመንጽርቲ ዘሎ ሃብታም ትሕዝቶ መሬትን ትሕተ ባይታዊ ማይን ኣድማዕነት ንኽህልዎ ዘድሊ ሓገዝን ምትብባዕን ክግበረሎም ሓረስቶት ሓቲቶም። ኣብቲ ከባቢ ንልዕሊ 60 ዓመታት ኣብ ልምዓት ጀራዲን ካብ ዝነጥፉ ኣቶ ኣሕመድ ሰሎ፣ እቲ ከባቢ ግቡእ ጻዕሪ እንተካየድካሉ ዓጸፋ ዝመልስ፣ ንፍረታትን ኣሕምልትን ድማ ኣዝዩ ምቹእ ምዃኑ ድሕሪ ምሕባር፣ ዘካይድዎ ዘለዉ ጻዕሪ ናብቲ ዝለዓለ ደረጃ ንኽስጉም ግን ናይ ድኹዒ፣ ዘርእን ማሽነርን ጠለባቶም ብርትዓዊ ዋጋ ክቕረበሎም ተላብዮም። መሬት ናይ ሻምበቆ ንኩሉ ዝቀብል መሬት እዩ። ኣብዚ ዘሎና ቦታ ኩላ ዝኸውን ዘርኢ ተቀባላይ እዩ። ወላ ሽጉርቲ ጌርካ፣ ወላ በርበረ ጌርካ፣ ኣብ ኩሉ ትካል ተቀባሊ እዩ። ዝጥለም የልቦን። ድንሽ ሽኮር የልካ፣ በጣጥስ የልካ፣ ባምያ የልካ፣ ዘይትቡን የልካ። ካብ ኣብነታውያን ኣልማዕቲ ኣቶ ዓንዳይ ጸጋይን ኣቶ ተስፋስላሰ መስፍንን ብወገኖም፣ እቲ ከባቢ ንኹሎም ዓይነታት ኣካል ጥረታት፣ ናይ ቅብኢ ኣዝርእቲ፣ ኣሕምልትን ፍረታትን ዝሰማማዕ ምዃኑ ብግብሪ ዘረጋገጽዎ ምዃኑ ድሕሪ ምሕባር፣ ኪኖ ምምላእ ጠለባትን ምርግጋእ ዕዳጋታትን ውሽጢ ሃገር ንሰደድ ናብ ዝዓለመ ፍርያት ንኽሰግሩ ደገፍ ሚኒስትሪ ሕርሻን ካልኦት ዝምልከቶም ኣካላትን ከይፍለዮም ጸዊዖም። ኣብዚ መሬት እዚ ወቕቲ ሓሊኻ ዳርጋ ዘይከውን ዘርኢ ኣሎ ክትብል ኣይትኽእልን። ዓተር ብኽልተ ኢና ንሪኦ። ኣብዚ ፍኹስ ዝበለ መሬት ብማይ፣ ኣብቲ ማይ ዝኸርሞ ወይ ማይ ዝድቁሶ ቦታ ባዕሉ ረቂቕ ቦታ እዩ ንብሎ ዘለና። ማይ ሂብካ ዓተር ጽቡቕ ከም ዝኸውን ተረጋጊጹ እዩ። ኣብዚ ከባቢ ማሕበር ጌርና ሽግርና ክንፈትሕ ጥጡሕ ባይታ ክፍጠረልና ንላቦ። ኣማኻይን ኣለዋ ኣብዚ ናይ መንግስቲ። ንሳተን ከም ድላይና ንረኽበን ንኸውን። ቁሩብ ኣብዚ ጸገም ኣለና። እዚ ኸኣ ዳርጋ እዚ 700 ሜትሮ ኢሉ ስታይ ካብ ደብል መኻይን ናይ መንግስቲ ጠጠው ኢለን ጠቕላላ ኣብ ሓረስታይ ኣይቀርባን እየን። ኣብ በዓል ጀርዲን። ተጸዋዒ ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ዳዊት ገብረዝጊ ብዝሃቦ ሓበሬታ፣ ኣብዚ ግዜ እዚ ንኡስ ዞባ ሻምበቆ ኣስታት 14,000 ሄክታር ብክረምታውን መስኖኣውን ኣገባባት ይለምዕ ከም ዘሎ ብምጥቃስ፣ ብወገን ሓረስቶት ኣብ ምዕቃብ ማይን ሓመድን ዝረአ ድኻማት ንእቶቶም ብኣሉታ ይጸልዎ ስለ ዘሎ ዓቢ ግምት ክህብዎ ኣዘኻኺሮም። ኣብ መስኖኣዊ ልምዓት ድማ እቲ ዝሰፍሐ መሬት ኣብ ሽጉርትን ኮሚደረን ስለ ዝድረት፣ ጽቡቕ ገስጋስ ዘመዝግብ ዘሎ ሕርሻ ዓተር ዝሰፍሓሉ ኩነታት ክፍጠር፣ እቲ ብኣልማዕቲ ጀራዲን ዝቐርብ ዘሎ ጠለብ ትራክተራት መንግስቲ ድማ ግቡእ መልሲ ክረክብ ተላብዮም። ኣብዚ ዞባና ኣስታት 1100 ሄክታር ክበጽሕ ግራት ኣለና። እንተኾነ ግን ዳርጋ እቲ መብዛሕትኡ ዘይሕረስ ግራት እዩ። በጀካ ነባራት ዓበይቲ ግራት ብሰራዊት ዝውነኑን ናይ ማሕበራት ገዲፍካ ዝውነን ጀራዲንና መብዛሕትኡ ኣብ ሽጉርትን ኮሚደረን ዝነጥፍ ክኸውን ከሎ ብፐርሰንቴጅ ክረአ ከሎ ካብ 30 ሚእታዊት ዘይበዝሕ ዝለምዕ። ሎሚ ዓመት ብሰንኪ ምዕቃብ ሓመድን ማይን ዘይምክያድና እቶትና ብዓብዩ ተጸልዩ እዩ። ኣነ ሓንቲ ለበዋ ዝብል ሓረስቶት ንኡስ ዞባና ኣብ ዘለዎም ምሩፅ ዘርኢ ኣብ ናይ ምጥቃም ብዘይ ኣፍልጦ ናይ ሚኒስትሪ ሕርሻ ዝኾነ ጸረ ባልዕን ገለን ብዘይ ኣፍልጦ ናይ ሚኒስትሪ ሕርሻ ንኸይጥቀሙ። ኣብ ኮርፖሬሽን ዝራእትን ጥሪትን ሓላፊ ቴክኒክ ኣብ ባረንቱን ከባቢኣን ሜጀር በየነ ራእያ ኣብ ዝሃቦ መብርሂ፣ መንግስቲ ነቶም ኣብ ትሑት ደረጃ መነባብሮ ዝርከቡ ዜጋታት፣ ብፍላይ ኣብ ክረምታዊ ሕርሻታቶም ንኸይሽገሩ ኣተኩሮ ሂቡ ከም ዝሰርሕ ብምጥቃስ፣ ነዚ ዕላማ እዚ ንምትግባር ምስ ኣመሓደርትን ኣባላት ሚኒስትሪ ሕርሻን ተዋሂዶም ዓቕሚ ዘፍቅዶ ርትዓዊ ኣገልግሎት ማሕረስ ከም ዝህቡ ድሕሪ ምብራህ፣ ነቲ ብኣልማዕቲ ጀራዲን ዝቐርብ ዘሎ ሕቶ ኣብ ዝሃቦ ምላሽ፣ ነቲ ሓፈሻዊ ዕላማን ኣተኩሮን ኣብ ግምት ብምእታው፣ ኣብ ጀራዲን ከምቲ ዝድለ ክነጥፉ ከም ዘይጸንሑ፣ ኣብ መጻኢ ግን ግምት ክወሃቦ ከም ዝከኣል ኣተንቢሁ። ቀዳምነታት ነቲ ኣዝዩ ዝተሃስየ ልዑል ዋጋ ክኸፍል ዘይክእል ኣብ ናይ ውልቀ ትራክተራት ካብ 8 ስጋብ 9 ስጋብ 1000 ቅርሺ ክኸፍል ንሰዓት ዓቕሚ ዘይብሉ ሰብ፣ ንስኡናት ስድራ ቤታት፣ ትሑት መነባብሮ ዘለዎም፣ እቲ ዕላማ ናይ መንግስቲ እቲ ደገፍ እዚ እዩ። ኣብዚ ጉዳይ ናይ ጀራዲን ክግበር ዝጽላእ ኣይኮነን። ዝያዳ ግን ከምቲ ኣቐዲመ ዝበልኩኻ ቀዳምነታት ዝበሃል ኣሎ። ንሕና ኸዓ ጥራይ ኣብ ክረምታዊ ማሕረስ ወይ ክረምታዊ፣ ኣብቲ ናይ ክረምቲ እዋናት ስጋ ምህርቲ ምሕፋስ ኣብኡ ጥራይ ኣይኮንና ንነጥፍ። ብዓብዩ እውን ፕሮጀክትታት ናይ መንግስቲ ኣሎ። ኩሉ ሓረስታይ ኣተኪሩ ክሰርሓሉ ዘለዎ፣ ክሕረሰሉ እንድሕር ዝደሊ እንድሕር ኮይኑ፣ መሬቱ ጽቡቅ ገይሩ ክቁጥቁጥ ኣለዎ፣ መሬቱ ከጽሪ ኣለዎ። ኣብ መበል 32 ዙርያ ሃገራዊ ኣገልግሎት ንተፈተንቲ ናይ ካልኣይ ደረጃ ሃገራዊ መልቀቕ ፈተና ብዛዕባ እቲ ጽባሕ ዝጅመር መርመራ መብርሂ ክወሃብ እንከሎ፣ ማእከል ሞያዊ ስልጠናታት ድማ ገምጋም ንጥፈታቱ ኣካይዱ ኣሎ። ወኪል ኤሪና ሙሴ ኪዳነ ንዘዳለዎ ጸብጻብ ዳናይት ገብረህይወት ከተቕርቦ እያ። ሃገራዊ ኢንስቲትዩት ላዕለዎት ትካላት ትምህርትን ምርምርን ዳይሬክተር ማእከል ፈተና ዶክተር ብስራት ገብሩ፣ ብዛዕባ እቲ ካብ 18 ክሳብ 23 መጋቢት ኣብ ውሽጢ ሃገርን ወጻእን ዝካየድ ናይ ካልኣይ ደረጃ መልቀቒ ፈተና፣ ተምሃሮ፣ መምህራንን ኣለይትን ክፈልጥዎ ዘለዎም ሓበሬታን ክኽተልዎ ዘለዎም መምርሒታትን 16 መጋቢት ኣብ ሳዋ መብርሂ ሂባ። ኣብቲ ምስ ተፈተንቲ ኣባላት መበል 32 ዙርያ ሃገራዊ ኣገልግሎት ዝገበረቶ ርክብ፣ ዶክተር ብስራት መሰረታዊ ሓበሬታ ብዛዕባ ኣገባብ ናይቲ ፈተና፣ ከማልእዎ ዘለዎም ረቋሒታት፣ ከምኡውን ኣብ ምሕደራ ግዜኦም ክገብርዎ ዘለዎም ጥንቃቐታት ብዝርዝር ኣረዲኣ። ሓደ፣ ኣብ 2019 ቅድሚ ሕጂ ሓንቲ ዓይነት ፈተና ዝፍተን ዝነበረ ቨርዥንስ ናይ ኤግዛም ክህልወና እዩ ማለት እዩ። ምስኡ ከዓ ደተኣተናዮ ኣገባባት ኣሎ። ዝኾነ ኤግዛም ነናታ ኮድ ስለ ዝህልዋ፣ ኤቭሪ ፔፐር ነናታ ኮድ ኣለዋ። እታ ፔፐር ኮድ ስለ ዘላታ ከዓ ምስታ ፈተና እያ ትመጽእ። እታ ኮድ ኣርባዕተ ዲጂት ዘለዋ ኮድ ሒዛ እያ ትመጽእ ኩላ ዝኾነት ፈተና። እተን ኣርባዕተ ዲጂት ኮድ ንዐን ክትፈልጥወን ክትጥቀሙለን ኣለኩም ማለት እዩ። ስለዚ ኩለን ኤግዛም ፔፐርኩም ነናተን ኮድ ኣለወን። እታ ኣብኣ ዝፀሓፍ ዝረኽብዋ ኮድ ኢኹም ከዓ ኣብታ ስካንትረን ይኹን ኣብታ ኣንሰር ሺት ተስፍርዋ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ብወገኑ፣ ተምሃሮ ንዝተዋህቦም ኣገዳሲ ሓበሬታ ብዝግባእ ክጥቀምሉ ብምዝኽኻር፣ እቲ ማእከል ኩሉ ካብኡ ዝሕተት ንምምላእ ከም ወትሩ ድሉው ምዃኑ ኣረጋጊጹሎም። እዚ ከምዚ ኢሉ እንከሎ፣ ተምሃሮ ማእከል ሞያዊ ስልጠናታት ፍልጠትን ሞያን ብምጥራይን መጻኢኦም ብምውሓስን ሃንቀውታ ህዝብን ሃገርን ንምምላስ ሓያል ጻዕሪ ክገብሩ፣ መምህራን ድማ ሞያዊ ኣበርክቶኦም ከዕዝዙ መዘኻኸሪ ቀሪቡ። ዳይሬክተር ማእከል ሞያዊ ስልጠናታት መምህር ተስፋይ ተወልደ፣ ዝካየድ ገምጋማት ኣብ ዓይነታውን ዓቐናውን መዳያት ብምትኳርን ኣእምራውን ኣካላውን ደረጃታት ምዕባለ ሰልጠንቲ ብምልላይን ምስ ዝስርሓሉ ናብ ዝበረኸ ዓወት ዘብጽሕ መንገዲ ምዃኑ ኣብሪሁ። ማእከል ሞያዊ ስልጠናታት ሳዋ 15 ዓይነት ሞያታት ዝሓቖፈ ኮይኑ፣ ኣብዚ ዓመት እዚ ናይ ካልኣይ ዓመት 424 ደቂ ኣንስትዮ ዝርከብኦም 918፣ ናይ ቀዳማይ ዓመት ድማ 515 ደቂ ኣንስትዮ ዝርከብኦም 1198፣ ብጠቕላላ ን2116 ተምሃሮ የሰልጥን ኣሎ። ኣብ ንኡስ ዞባ ሓጋዝ 70 ሚእታዊት ካብ ነበርቲ ተጠቃሚ ኮም ዝመርሖ ከባብያዊ ጽሬት ክኸውን ከም ዝበቕዐ፣ ዝተረፈ ዓድታት ንኸተኣታትውኦ ድማ መደብ ወፂኡ ይስርሐሉ ከም ዘሎ ሰብ ሞያ ጥዕና ሓቢሮም። ምስ ምትእትታው ኮም ዝመርሖ ከባብያዊ ጽሬት ተርእዮ ተመሓላለፍቲ ሕማማት ብርኡይ ከም ዝነከየ ዝጠቐሱ እቶም ሰብ ሞያ፣ ምትግባር ናይቲ መደብ መርኣያ ንቕሓት ነበርቲ ኣብቲ ጉዳይ ምዃኑ ገሊጾም። ነበርቲ ናይቶም ኮም ዝመርሖ ከባብያዊ ጽሬት ዘተኣታተወ ዓድታት ብወገኖም፣ እቲ መደብ ጽቡቕ ውጽኢት ይርከቦ ከም ዘሎ ብምሕባር፣ ተሪፈን ዘለዋ ዓድታት ክስዕባ ተማህጺኖም። መበል 14 ቅድድም ብሽክለታ ሻምፒዮን ኣፍሪቃ ሎሚ 17 መጋቢት ኣብ ከተማ ባህርዳር ንሳልሳይ መዓልቱ ብናይ ውልቂ ናይ ግዜ ውድድራት ቀጺሉ ውዒሉ። ኣብ ዝተኻየደ ውድድራት ድማ ኤርትራ ኣብ ናይ መንእሰያት ደቂ ተባዕትዮ ናይ ውልቂ ናይ ግዜ ውድድር ካልአይቲ፣ ኣብ ናይ መንእሰያት ደቂ ኣንስትዮ ሳልሰይቲ፣ ኣብ ናይ ምኩራት ደቂ ተባዕትዮ ድማ ካልአይቲ ብምውጻእ ክልተ ብሩርን ሓንቲ ነሓስን ሜዳልያታት ተሸሊማ። ኣቐዲሙ ብ15ን 16ን መጋቢት ኣብ ዝተኻየደ ውድድራት ኤርትራ ክልተ ወርቂ ሜዳልያታት ብምርካብ ንኢትዮጵያ ተኸቲላ ካልኣይ ደረጃ ምሓዛ ይዝከር። መበል 14 ውድድር ብሽክለታ ሻምፒዮን ኣፍሪቃ ክሳብ ዝመጽእ ረቡዕ 20 መጋቢት ክቕጽል እዩ። ክቡራት ተዓዘብትና፣ ዝስዕብ ሃገራዊ ዜናታት እዩ። ድሕሪ ዝሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ዜናታት ወጻኢ፣ ዕጡቓት ወገናት ኣብ ማእከላይ ሸነኽ ማሊ ኣብ ልዕሊ ዝርከብ ወታደራዊ መዓስከር ብዘካየድዎ ስርሒት ሰብኣዊ ንዋታውን ክሳራታት ከም ዝወረደ ተገሊጹ። በቲ ስርሒትን ንዕኡ ዝሰዓበ ምልውዋጥ ተኹስን ብውሕዱ 16 ወታደራት ማሊ ከም ዝተቐትሉን ሓያሎ ከም ዝቖሰሉን ማዕከናት ዜና ንሰብ መዚ ማሊ ብምጥቃስ የቃልሓ ኣለዋ። ብዘይካዚ በቲ ስርሒት ኣብ ልዕሊ እቲ መዓስከር ከቢድ ዕንወት ከም ዝወረደ እውን እቲ ሓበሬታት ብተወሳኺ ኣረዲኡ። ድሕሪ እቲ ፍጻሜ ሰራዊት ማሊ ኣብ ሰፊሕ ክፋል ማእከላይ ሸነኽ ሃገሩ ጽዑቕ ስርሒታት የካይድ ከም ዘሎ ተገሊጹ። እዚ ከምዚ ኢሉ እንከሎ፣ እቲ ሰራዊት ብ17 መጋቢት ምስቲ ኣብቲ ሃገር ዓስኪሩ ዘሎ ዓቃብ ሰላም ሰራዊት ሕቡራት ሃገራት ልምምድ ከም ዘካየደ ተሓቢሩ። እቲ ልምምድ ኣካል እቲ ጸጥታ ንምውሓስ ዝካየድ ዘሎ ወታደራዊ ንጥፈታት ምዃኑ ተፈሊጡ። ብ17 መጋቢት ኣብ ኢንዶኔዥያ ብዝተኸስተ ሓደጋ ዕልቕልቕን ምህማም መሬትን ብውሕዱ 60 ሰባት ሞይቶም። በቲ ኣብ ኣውራጃ ፓፑዋ ዘጋጠመ ባህርያዊ ሓደጋ ሓያሎ ደሃዮም ጠፊኡ ስለ ዘሎ ቁጽሪ ምዉታት ክውስኽ ከም ዝኽእል ሰብ መዚ ስርሒት ምድሓን ህይወት ኣሚቶም። ብዘይካዚ ብሰንኪ እቲ ዕልቕልቕ ኣማኢት ኣባይቲ ክድምሰስ እንከሎ ኣብ ካልእ ትሕተ ቅርጺ እውን ከቢድ ዕንወት ከም ዝወረደ ተገሊጹ። መንግስቲ ኢንዶኔዥያ ኣብቲ ኣውራጃ ህጹጽ ናይ እዋን ሓደጋ ድንጋገ ብምእዋጅ ንጥፈታት ምድሓን ህይወት ክሕይል ኣዚዙሎ። ኣብ ኢንዶኔዥያ ኣብ ዝሓለፈ ወርሒ ጥሪ ብዝተኸስተ ተመሳሳሊ ባህርያዊ ሓደጋ ህይወት ልዕሊ 70 ሰባት ከም ዝጠፍአ ጸብጻባት ይጠቕሱ። ሩስያን ሰሜን ኮርያን ዲፕሎማስያውን ቁጠባውን ዝምድነአን ከደንፍዓ ተረዳዲአን። እዚ ክልተኣዊ ምርድዳእ ካብ 16 ክሳብ 21 መጋቢት ኣብ ሰሜን ኮርያ ምብጻሕ ዘካይድ ዘሎ ላዕለዋይ ልኡኽ ሩስያ ምስ ሰብ መዚ እታ ሃገር ኣብ ዘካየዶ ርክብ እዩ ተበጺሑ። ኣብዚ ርክብ ክልቲአን ሃገራት ሓያሎ ቁጠባውን ንግዳውን ስምምዓት ክኽትማ ትጽቢት ይግበር። ብዘይካዚ ሩስያን ሰሜን ኮርያን ብዛዕባ ቅልውላው ሓውሲ ደሴት ኮርያ ክዘራረባ ከም ዝኽእላ እውን ግምታት ኣሎ። ኩነታት ሓውሲ ደሴት ኮርያ ኣብዚ እዋን እዚ ኣብ ዝሓሸ ደረጅኡ ከም ዝርከብ ጸብጻባት የረድኡ። ብደረጃ ዓለም ብገምጋም 50 ሚእታዊት ዓቕሚ ኣዳም ካብ ዝበጽሑ ሰባት እኹል ናይ ድቃስ ግዜ ከም ዘይረኽቡ መጽናዕቲ ሓቢሩ። መሰረት እቲ ኣብ ሓያሎ ሃገራት ዝተኻየደ መጽናዕቲ፣ እቶም ሰባት ብዝተፈላለየ ምኽንያት 8 ሰዓታት ከም ዘይድቅሱ፣ ከም ሳዕቤኑ ድማ ንሕማማት መንሽሮ፣ ጸቕጢ ልቢ፣ ረስዕን ካልእን ከም ዝቃልዑ ተፈሊጡ። ዘይስሩዕ ተጠቃምነት ኤሌክትሮኒካዊ ኣቑሑ ብሓፈሻ፣ ጌም ድማ ብፍላይ ሓደ ካብ ጠንቅታት ናይቲ ጸገም ኮይኑ ከም ዘሎ ነቲ መጽናዕቲ ዘካየዱ ክኢላታት ሓቢሮም። ኣብ ደቡብ ኣፍሪቃ ጥራይ 40 ሚእታዊት ካብ እኹላት ሰባት ዘይተረበሸ እኹል ናይ ድቃስ ሰዓታት ከም ዘይብሎም ኣብቲ መጽናዕቲ ተጠቒሱ ኣሎ። ስሩዕ ምንቅስቓስ ኣካላትን ምምሕያሽ ስርዓት ኣመጋግባን ነቲ ጸገም ከቃልልዎ ካብ ዝኽእሉ ሜላታት ምዃኖም ክኢላታት ይገልጹ። ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ለይቲ። ሰላም ዝኸበርኩም ተዓዘብቲ፣ ንሎሚ ሰንበት ዝተዳለወ ዕለታዊ ዜና ስፖርት እንሆ። ሃገራዊት ጋንታ ቅድድም ብሽክለታ ኤርትራ ትሳተፎ ዘላ ሻምፒዮን ቅድድም ብሽክለታ ኣፍሪቃ 2019 ሎሚ ብናይ ውልቂ ናይ ግዜ ውድድር ኣብ ከተማ ባህር ዳር ኢትዮጵያ ቀጺሉ። ሎሚ ዓበይቲ ተቐዳደምቲ ኣብ ዘካየድዎ ውድድር ደቡብ ኣፍሪቃዊ ተቐዳዳማይ ስቴፋን ዲቦት ነቲ ናይ 50 ኪሎ ሜተር ውድድር ኣብ ሰዓት 49.35 ኪሎ ሜተር እናተጓዕዘ ብ1 ሰዓትን 47 ካልኢትን ብምዝዛም ተዓዊቱ ኣሎ። ንዕኡ ተኸቲሉ 1 ደቂቕን 4 ካልኢትን ዝደሓረ ሲራክ ተስፎም ካልኣይ ደረጃ ክሕዝ እንከሎ፣ ደቡብ ኣፍሪቃዊ ሪያን ጊብሶን ድማ ኣብ ሳልሳይ ተርታ ተሰሪዖም። መኽሰብ ደበሳይ ድማ ካብ ዕዉት 2 ደቂቕን 29 ካልኢትን ድሒሩ ራብዓይ ተርታ ሒዙ። ዓበይቲ ተቐዳደምቲ ኣብ ዘካየድዎ ውድድር ሰላም ኣያና ካብ ሃገራዊት ጋንታ ኢትዮጵያ ነቲ ናይ 30 ኪሎ ሜተር ውድድር ኣብ ሰዓት 39.34 ኪሎ ሜተር እናተጓዕዘት ብምዝዛም ብ45 ደቂቕን 45 ካልኢትን ተሸላሚት ወርቂ መዳልያ ክትከውን እንከላ፣ ኢትዮጵያዊት ኢየሩ ተስፋኣለም 21 ካልኢት ድሒራ ካልኣይቲ፣ ኤርትራዊት ደሴት ኪዳነ ድማ 37 ካልኢት ድሒራ ተሸላሚት ነሓስ መዳልያ ኮይና። ኣብዚ ውድድር እዚ ካብ ዕውቲ 1 ደቂቕን 7 ካልኢትን ዝደሓረት ሙሳና ደበሳይ ኣብ ራብዓይ ተርታ ተሰሪዓ። ካብ መንእሰያት ትሕቲ 19 ዓመት ኢትዮጵያዊ ተቐዳዳማይ ሓጎስ በርሀ ዕዉት ናይዚ ውድድር እዚ ክኸውን እንከሎ፣ ኤርትራዊ መትከል ምስጉን 33 ካልኢት ድሒሩ ተሸላሚ ብሩር መዳልያ ክኸውን እንከሎ፣ 55 ካልኢት ዝደሓረ ኢትዮጵያዊ ገዛኢ ረዳ ድማ ኣብ ሳልሳይ ተርታ ተሰሪዑ። ካብ ደቂ ኣንስትዮ ትሕቲ ዕድመ ኢትዮጵያዊት ትርሓስ ተክለሃይማኖት ንውድድራ 39 ኪሎ ሜተር ኣብ ሰዓት እናተጓዕዘት ብ22 ደቂቕን 53 ካልኢትን ክትዕወተሉ እንከላ፣ ኤርትራውያን ተቐዳደምቲ ዳናይት ጸጋይን ብርኽቲ ፍስሃየን ተሸለምቲ ብሩርን ነሓስ መዳልያን ኮይነን። ኤርትራዊ ተቐዳዳማይ ናትናኤል ብርሃነ ዝሳተፎ ዘሎ ናይ ወርልድ ቱር መዐቀኒ ዘለዎ ቴሬኖ ኣድራቲኮ ትማሊ ብናይ 221 ኪሎ ሜተር ውድድር ቀጺሉ። ናትናኤል ሒዝዋ ዝነበረ ናይ ዓቐበት ማልያ ድማ ተመንጢሉ። ኣብዚ ናይ ትማሊ ውድድር ተቐዳዳማይ ክለብ ኣስታና ኣሌክሲ ሉትሴንኮ ሃዲሙ ብምውዓል ብዝኣከቦ ነጥቢ እዩ ብ35 ነታ ቀጠልያ ናይ ዓቐበት ማልያ ካብ ናትናኤል መንጢልዋ። ጁሊያን ኣላፊሊፕ ኣብዚ ውድድር እዚ ብመዓልቲ በሊጹ ካልኣይ ተርታ ክሕዝ እንከሎ፣ 20 ነጥቢ ዘለዎ ናትናኤል ኣብ ሳልሳይ ደረጃ ይርከብ። ኣብ ሓፈሻዊ ናይ ግዜ ውድድራት ዝመርሕ ዘሎ ኣዳም የትስ ናይ ክለብ ሚሸል ስኮትስ እዩ። ካብ ኣዳም 7 ካልኢት ዝደሓረ ተቐዳዳማይ ክለብ ጃምቦ ቪስማ ፕሪሞዝ ሮግሊች ድማ ኣብ ካልኣይ ተርታ ይርከብ።